ሎሚ 26 ነሓሰ 175.4 ኪሎ ሜትር ሸፊኑ ኣብ ዝወዓለ ሻውዓይ መድረኽ ዙር ኣቨርኒ ቤልጂማዊ ስቲያን ክዕወት እንከሎ፣ ኢታልያዊ ዴቪድ፣ ጀርመናዊ ሚካኤል ድማ ካልኣይን ሳልሳይን ደረጃ ሒዞም ውድድሮም ምስ ቀዳሞት 10 ኮይኖም ዛዚሞም ኣለዉ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንርኢ፣ ሚልክያስ ቅዱስ 68፣ መሓሪ ተወልደ 69፣ ናሆም ዘርኣይ ክውድእ ኣይከኣለን። ሻሙናይ መድረኽ 27 ነሓሰ ብ100.2 ኪሎ ሜትር ቀጺሉ ክውዕል እዩ። ጽቡቕ ዕድል ንተቐዳደምቲ ብሽክሌታ ኤርትራ። እዚ ውድድር እዚ ትሽዓተ መድረኻት ዝሓዘ ኮይኑ፣ ዕለት 28 ናይ መወዳእታ ውድድሩ ከካይድ እዩ። እዚ ከምዚ ኢሉ እንከሎ፣ መርሓ ቅዱስ ዝሳተፎ ዘሎ ላቮልታ እስፓኛ ኣብዚ ሎሚ 26 ነሓሰ ክካየድ ኣብ ዝወዓለ ሻውዓይ መድረኽ መበል 141 ደረጃ ሒዙ ውድድሩ ዛዚሙ ኣሎ። ሻሙናይ መድረኽ 27 ነሓሰ ቀጺሉ ክውዕል እዩ። ጽቡቕ ዕድል።